ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ከም ንፈልጦ ክብሪ ናይ መካይን ብጣዕሚ እንዳወሰኸ እዩ። ስለዚ ማዕረ ከምዚ ሚእታዊት እንዳወሰኸ ከሎ ንሕና መኪና ክንገዝእ ከለና ጠቕላላ ካሽ ሂብና ዶ ምግዛእ ይሓይሽ? ብፍላይ ኣብዚ ግዜ እዚ ማለት እዩ። ወላስ ብ7 8% ሎን ልቓሕ ሒዝና መኪና ምግዛእ ይሓይሽ ዝብል ክንርኢ ኢና። እዚ ካብ ሰብ ናብ ሰብ ክፈላለ ክእል እዩ። ኦፍ ኮርስ እቲ ናትካ ላይፍ ስታይል ንምንታይ ኢኻ ደሊኻ ኣብ ግምት ብምእታው ሎሚ ግን እንታይ ክንገብር ኢና? ኣብቲ ናይ ክፍሊታት ዘሎ ኣብ መንጎ ኣስማት ፍልልይ ክህልዎ ሓፈሻዊ ኤኒዌይ እቲ ዓይነታት መካይን ክትገዝእ ከለኻ ብፍላይ ብፋይናንስ ብልቓሕ ቅድሚ ሕጂ ርኢና ነርና ኣርባዕተ ሓሙሽተ ዝተፈላለዩ ዓይነታት ማለት እዩ። ናይ ሎሚ ግን ስፐሲፊክሊ ብልቓሕ ጌርካ ምግዛእ ዶ ወላስ ካሽ ብዘለካ ኣውትራይት ምግዛእ ዝብል ክኸውን እዩ ማለት እዩ። ኣብዚ ንትንክፎ እንታይ እዩ? መጀመርያ ኦፍ ኮርስ ከምቲ ኩሉ ግዜ ከምቲ ልሙድ ዴፊኒሽን ወይ ከዓ ትርጉም ናተን ክህልወና እዩ። ብድሕሪኡ ማለት ከነወዳድር ኢና ብዓይኒ ገንዘብ ክንሪኦ ከለና ናቱ ጥቕምታትን ጉድኣትን ናይ ግድን ክህልዎ እዩ ንኩሉ ማለት እዩ። ቀንዲ ኣገደስቲ ዝኾኑ ኮንሲደር ክንገብሮም ዝግባኣና ወይ ከዓ ኣብ ግምት ከነእትዎም ዝግባኣና ነጥብታት ከ ናይ ግድን ክህልውና እዩ ማለት እዩ። ስለዚ ክሳብ መወዳእታ ምሳይ ክትፀንሑ ብክብሪ እንዳዓደምኩ ሰናይ ምክትታል። ራይት፣ ከም ዝበልኩ ብትርጉም በቲ ቅልል ዝበለ መገዲ ክጅምረልኩም። እዚ ከዓ ፋይናንሲን ክንብል ከለና እንታይ ማለት እዩ ብሕፅር ዝበለ? ሶ ስክሪን ሼር ገይረልኩም ኣለኹ ከምዚ ትርእይዎ። ፋይናንሲን ማለት ብሕፅር ዝበለ ልቓሕ ኣምፂእካ ነታ መኪና ናይ 5 ዓመት ድዩ ናይ 6 ዓመት ሎን ሂብካ መኪና ክትገዝእ ከለኻ ማለት እዩ። ካሽ ናይ 30,000 ዘይኮነ እንታይ ደኣ 3,000 ድዩ 4,000 ኣቐዲምካ ከፊልካ እቲ ዝተረፈ ገንዘብ ካብ ባንኪ ድዩ ወላ ካብቶም ዘለቅሑ ዘለዉ ብምውሳድ ክትገዝእ ከለኻ ማለት እዩ። ሶ ምስ ግዜ ኢኻ ጥራይ ትመቓቕሎ ኣለኻ እቲ ገንዘብካ። ብላዕሊ ትኸፍሎ ነገር ክህሉ እዩ፣ ግን በብሓደ ክንሪኦ ኢና ቀስ ጌርና ማለት እዩ። ሶ ብኸመይ ይሰርሕ እዚ? መጀመርያ እቲ ዳውን ፔይመንት ልክዕ ከምቲ ናይ ገዛ ዳውን ፔይመንት ወይ ዲፖዚት ኢልና ንፅውዖ ቅድመ ክፍሊት ኣብ ናይ መኪና ከዓ ልክዕ ከምኡ ኣለና ከም ንፈልጦ ማለት እዩ። ስለዚ ኣፕ ፍሮንት ወይ ከዓ ኣቐዲምካ ዝኽፈል ክፍሊት ክህልወና እዩ እዚ ዳውን ፔይመንት። ብድሕሪኡ ወርሓዊ ትኸፍሎ ፊክስ ዝኾነ ፍሉጥ ዝኾነ ክፍሊታት ክህሉ ይኽእል እዩ። ዝበዝሐ ግዜ ከባቢ 4 ዓመታት እዩ፣ ማለት 48 ኣዋርሒ ክኸውን ኣሎ፣ ካብ 3 ክሳብ 5 ክኸውን ይኽእል፣ ወይ ከዓ ካብ 36 ክሳብ ከባቢ 60,000፣ 60 መዓልታት፣ ሶሪ፣ ካብ ከባቢ 36 ኣዋርሕ ክሳብ 60 ኣዋርሕ ዝኸውን፣ ከም ዝበልኩም ዝበዝሐ ከባቢ 48 ኣዋርሕ ወይ ከዓ 4 ዓመታት ዝወስድ ክፍሊታት ክህልወካ እዩ። ነዚ ክፍሊት እዚ ግን እንታይ እዩ? ንኣብነት 27,000 ስለ ዝተለቃሕካ 27,000 ጥራይ ትኸፍሎ ማለት ኣይኮነን። እንታይ ደኣ ከምቲ ናይ መኪና ኢንትረስት ወይ ከዓ ወለድ ክህሉ እዩ። ብፍላይ ናይ መካይን ብጣዕሚ ብዙሕ ወለድ ስለ ትኸፍል ከርእየኩም እየ። ኤኒዌይ ዝተፈላለዩ ወለድ ኣክቹሊ ከርእየኩም እየ ቅድሚ ናብኡ ምብፅሐይ። ሎን ክትብል ከለካ ኣብዚ እንተሪኢኹሞ ንኣብነት እዚ ናይ ዩኬ ናይ ኢንግላንድ ካብ 6 ክሳብ 11% ንፒሲፒ ኣለካ። እዚ ኣቨሬጅ እንተኮይኑ ናትካ ብፍላይ ክሬዲት ካርድ ማለት እዩ። ግን ክሳብ 20% ትኸፍለሉ እውን ክህሉ ይኽእል እዩ። ብጣዕሚ ልዑል እዩ ማለት እዩ። ኣብ ካልእ ከማን ሪሰርች ዝገብሮ ነይረ። እዚ ናይ ዩኤስኤ ትርእይዎ እንተሃሊኹም ዲፐንድስ ኤኒዌይ ካብቲ ናትካ ክሬዲት ስኮር፣ ናትካ እምነት ኣለካ ድዩ፣ ቦታ፣ ንኣብነት ኣብዚ በዓል ኣላባማ፣ ኣላስካ፣ ኣሪዞና ገለ ዝብል ኣሎ። ኤኒዌይ እቲ ኣቨሬጅ ግን ተሪኢኹሞ ከባቢ 8፣ 7 ነጥቢ ገለ ይርኢ ኣሎ። ናይ ኣቨሬጅ ዩዝ ተጠቀምካለን መካይን እንተኮይነን ግን ከባቢ 10፣ 12፣ 13% ክበፅሕ ይኽእል እዩ። ናይ ካናዳ ከማን ኣብኡ ከለኹ ርእያ ቢልዮን እየ። እቲ ኣቨሬጅ እዚ 10% ኣሎ፣ 6% ክህሉ ይኽእል እዩ። ሓፈሻዊ ኣቨሬጅ ግን ካብ 6.7 ክሳብ 9% እዚ ኣብ ካናዳ ዘሎ ማለት እዩ። ስለዚ ኣብ ኩሉ ዓድታት እንተሪእና ናይ ኤውሮጳ ዘሎ ከዓ ብጣዕሚ ክቡር ሚእታዊት ክትከፍለሉ ትኽእል ኢኻ። ነዚ ከዓ እቲ ኢንትረስት ነቲ ወለድ ናትካ ብጣዕሚ ከብዝሖ ይኽእል እዩ። ኣብ ግምት ከነእትዎ ክንክእል ኣለና ክንገዝእ ከለና ማለት እዩ። ናይ ኦውነርሺፕ ዋንነት ከዓ እዚ ንብሎ ዘለና ልቓሕ ምስ ወዳእካዮ ኢኻ ሙሉእ ብሙሉእ ትውንና ዘለኻ ነታ መኪናኻ። ቅድሚኡ ግን ኦፍ ኮርስ ዘይክትውንና ትኽእል ኢኻ ማለት እዩ። ራይት፣ እቲ ቅልል ዝበለ እዚ እዩ። ኤኒዌይ ናብ ኣውትራይት ወይ ከዓ ጠቕላላ ክትውንና እንተኮይንካ ንኣብነት 30,000 እንተሃሊካ ገንዘብ ጠቕላላ 30,000 ሂብካ ብዘይ ልቓሕ ክትውንና ከለኻ ማለት እዩ። ብሕፅር ዝበለ ንፈልጦ ኢና። ስለዚ እቲ ዕብይ ዝበለ ገንዘብ ከም ዝበልኩ ናይ 30,000 እንተኮይና ተስላ 30,000፣ ናይ 40,000 ኣውዲ እንተኮይና 40,000፣ ናይ 50,000 ቢኤምዳብሊው እንተኮይና 50,000 ኣቐዲምካ ትኸፍሎ ዳሴት ትውንን ኣለኻ ናትካ ማለት እዩ። ኦኬ፣ ስለዚ ኢሚዲየት ኦውነርሺፕ ትዋንነት ዝብሎ ዘለኹ እዩ። ኣብዚ ኸ እንታይ ወለድ ኣይትልቃሕን ስለ ዘለኻ ወለድ እቲ 5፣ 7% ክሳብ 20% ዝበልናዮ ክፍሊት ኣይክህልወካን እዩ ኣብዚ ማለት እዩ። ንሎንግ ተርም ወይ ምስ ግዜ ክንሪኦ ከለና ከዓ ኦፍ ኮርስ እዚ ጥቕምታት ክህልዎ ይኽእል እዩ፣ ግን ናብቲ ጥቕሚ ቀስ ኢልና ክንመፅእ ኢና፣ ድሓን ፀገም ዘለዎ ኣይኮነን። ሶ ከምዚ ኣቐዲመ ከርእየኩም ዝፀናሕኩ ካረንት ብናይ ካናዳ ክንከይድ ኢና። ንኣብነት 7.5 ኤፒኣር ወይ ከዓ ንዓመታውስ 7.5% ኢኻ ትኸፍለሉ ዘለኻ። ንዩዝ ካርስ ወይ ከዓ ቅድሚ ሕጂ ተጠቂሞምለን ዝፈልጡ መካይን እንተኾይነ ግን ካብኡ ዝለዓለ ከባቢ ልዕሊ 10% ክሳብ 20% ክበፅሕ ይኽእል እዩ። ኣብ ቦትኡ ኣብ ግምት ብምእታው ማለት እየ። ሶ ነዚ ጽልዋ ክገብረሉ ዝኽእል እምበኣር እንታይ እዩ? ኣብ ግምት ዘእትዎ ነቲ ኢንተረስት ሬት ካብ ሰብ ናብ ሰብ ክፈላለ ክእል እዩ ዝበልና። ንገለ 7 ሚእታዊት ይኽፍልዎ፣ ንገለ 12 ሚእታዊት ይኽፍልዎ። እንታይ እዩ እቲ ቀዳማይ? ክሬዲት ስኮር፣ ክሬዲት ስኮር፣ ክሬዲት ስኮር ንብል ኢና ኣብዚ ቻነል። ኦፍ ኮርስ ቪድዮ ዋላ ሰሪሕናልኩም ኣላ፣ ተመሊስኩም ክትሪእዎ ትኽእሉ ኢኹም። ብሓፈሻ ግን ትሑት ክሬዲት ስኮር እንተሃልይካ ልዑል ኢንተረስት ወይ ወለድ ክትከፍል ኢኻ። ልዑል ወይ ከዓ ጽቡቕ ዝኾነ እምነት ክሬዲት ስኮር እንተሃልይካ ትሕት ዝበለ ኢንተረስት ሬት ክትወሃብ ትኽእል ኢኻ። ስለዚ ክሬዲት ስኮርካ ምምሕያሽ ሓደ ካብቲ ኣገዳሲ ነጥብታት ክኸውን ይኽእል እዩ። ሎን ተርም፣ እቲ ትልቅሖ ዘለኻ ግዜ ከ ንክንደይ እዩ? ን10 ዓመት ድዩ ወላስ ን2 ዓመት እዩ? ን6 ወርሒ ድዩ ወላስ ን16 ኣዋርሒ? ኣብ ግምት ከነእትዎ ክንክእል ኣለና። እሱ ወላ እቲ ዳውን ፔይመንት ወይ ከዓ ቅድሚ ክፍሊት ትኸፍሎ ዘለኻ ልክዕ ከምኡ ማለት እዩ። 5 ሚእታዊት ዲኻ ኣቐዲምካ ትኸፍል ዘለኻ? ንኣብነት 10,000 እንተኮይና ዋጋ 5 ሚእታዊት ድዩ 10 ሚእታዊት? 10 ሚእታዊት እንተኮይኑ ንኣብነት 1,000 ዳውን ፔይመንት ትኸፍል ኣለኻ ናይ 10,000 መኪና ማለት እዩ። ስለዚ እዚ ከዓ ብዙሕ ትኸፍል እንተሃሊኻ እቲ ቅድሚ ክፍሊት ትኸፍሎ ዘለኻ፣ እቲ ዝወሃበካ ኢንተረስት ሬት ከዓ ትሕት ዝበለ ክኸውን ይኽእል እዩ ማለት እዩ። ስለዚ እዚ ግን ካብ መን እዩ? ከም ዝበልኮ ኣብቲ ናይ ኣለቃሒ ክምርኮስ ይኽእል እዩ። ስለዚ ብዙሓት ዘለቅሖ ክትርኢ ክትደሊ ክትክእል ኣለካ። ናይ ኢንዲቪጁዋል ወይ ከዓ ኣብቲ ናይ ውልቃዊ ኩነታት ከዓ ክፅሎ ይኽእል እዩ። በቲ ክሬዲት ስኮር ዝበልኩኹም ካልእ ብዙሕ ልቓሓት ኣለካ ድዩ፣ ብዙሕ ሓላፍነት ኣለካ ድዩ፣ ኣብ ዝተፈላለዩ ነገራት ክምርኮስ ይኽእል እዩ። መኪና ክንገዝእ ከለና ኣብ ግምት ከነእትዎ ዝግብኣና ኣዝዩ ኣገዳሲ ዝኾነ ነጥቢ ኣሎ ክርዳእና ዝግብኦ ማለት እዩ። እዚ ከዓ ዲፕሪሺዬሽን ኢልና ንፅውዖ ኢና። ናይ ገዛ ኣፕሪሺዬት ይገብር ወይ ከዓ ዋግኡ ይውስኽ እዩ፣ ራይት? ዝሓለፈ ቪድዮ ፅቡቅ ገይረ ገሊፀ ነይረ ናይ ኣፕሪሺዬሽን። ቀንዲ እቲ ገዛ ዘግዝኣና እንታይ እዩ? ዓመታዊ ዋግኡ ክውስኽ ትፅቢት ስለ ንገብረሉ። ናይ መኪና ግን ዓመታዊ ዋግኡ በንፃሩ ብብዙሕ ሚእታዊት ክጎድል ኢና ትፅቢት ንገብሮ ማለት እዩ። ስለዚ ዲፕሪሺዬሽን ዝበሃል ከዓ ዋግኡ ክጎድል ከሎ ማለት እዩ። ራይት፣ ኣብቲ ቀዳማይ ዓመት ሓንቲ መኪና ብ10,000 እንተገዚአያ ሓዳስ ማለት እዩ፣ ኣብቲ ቀዳማይ ዓመት ብ20 ክሳብ 30 ሚእታዊት ክትጎድል ትፅቢት ትገብረላ እያ ዝበዝሓ መካይን ማለት እዩ። እዚ ማለት ከዓ 10,000 ዝገዛእኳስ ልዕሊ 8,000 ክሸጣስ ኣይክእልን እየ ድሕሪ ዓመት ማለት እዩ። እዚ ከዓ ዲፕሪሺዬሽን ወይ ከዓ ዋግኡ ይጎድል ኣሎ ክንብሎ ንኽእል ኢና። ኣብ ካልኣይን ሳልሳይን ዓመትን ግን 15 ሚእታዊት ከዓ ብድሕሪኡ ማለት እዩ ክትቅንስ ወይ ከዓ ክትጎድል ትፅቢት ይግበረላ እዩ። ስለዚ ጠቕላላ ኣብ ከባቢ ውሽጢ 3 ዓመት ሕጂ ዝገዛእኳ ድሕሪ 3 ዓመት 2024 ዝገዛእኳስ 2027 ምስ ኮነ ከባቢ 60 ሚእታዊት ጎዲላ ክትፀንሓኒ ትፅቢት ይግበረላ እዩ። ኦፍ ኮርስ ክሳብ 60 ሚእታዊት እየ ዝበልኩ፣ 60 ሚእታዊት ናይ ግድን ኣይኮነን፣ 40 ሚእታዊት ክኸውን ይኽእል እዩ፣ 50 ሚእታዊት ክኸውን ይኽእል እዩ። ብኣቨሬጅ ግን ክሳብ 60 ሚእታዊት ዝጎድላ ኣለዋ ኣብ ውሽጢ 3 ዓመት ማለት እዩ። ኦፍ ኮርስ ኣብ ብዙሕ ነገራት ክምርኮስ ይኽእል እዩ። ብሓፈሻ ግን እዚ ዲፕሪሺዬሽን ዝበሃል ኣብ ግምት ከነእትዎ ኣለና። ዝበዝሐ ግዜ ሕጂ ክንውንን ከለና ኣፕሪሺዬት ዝገብር ወይ ከዓ ዋግኡ ዝውስኽ ከም በዓል ስቶክ ማርኬት፣ ከም በዓል ገዛ፣ ከም በዓል ወርቂ ከነዋፍር ከለና ሓጋዚ ይኸውን እዩ። እዚ ግን ንዝተፈላለየ ምኽንያታት ንጥቀመሉ ስለ ዘለና ኦፍ ኮርስ መካይን ከዓ ኣገደስቲ ክኾና ይኽእላ እየን፣ ዋላ ዲፕሪሺዬት እናገበራ ማለት እዩ። ብዛዕባ ስቶክ ማርኬት ክትመሃሩ ትደልዩ ኤኒወይ ኣብዚ ቻነል ኣለኩም፣ ኣብቲ ናይ ኮመንት ሴክሽን ወይ ዲስክሪፕሽን ክገድፈልኩም እየ። 10 ቅርሺ ድዩ ገለ ኣብ ድሌትኩም ካንስል ክትገብርዎ ትኽእሉ ኢኹም። ካብ ቀዳማይ ክሳብ መወዳእታ ናይ ስቶክ ማርኬት ኣለኩም። ብሓፈሻዊ ከዓ ናይ ዙም እንዳገበርና ኣብ ሰሙን ሓንቲ ግዜ ክልተ ግዜ ከዓ ትምህርቲ ንህብ ኢና ብሓንሳብ ከም ግሩፕ ኮይንና ከም ኮሚኒቲ ማለት እዩ። ሶ ያ ጆይን ንክትገብሩ ኣብቲ ክገድፈልኩም እየ፣ ጆይን ክትገብሩ ትኽእሉ ኢኹም ኣብዚ ዲስክሪፕሽን። ራይት፣ ስለዚ ኣብ ግምት ከነእትዎ ይግባኣና እዚ። እምበኣር ዲፕሪሺዬት ንክገብር ዋግኡ ንክጎድል ጽልዋ ዝገብረሉ እንታይ እዩ? እዚ ብምፍላጥ ከዓ ኦፍ ኮርስ ብብዙሕ ሚእታዊት ከይትጎድል ኣብ ግምት ከነእቱ ክንክእል ኣለና። ቀዳማይ እንታይ ዓይነት ሞዴልን እንታይ ዓይነት ብራንድን እየን ማለት ገለ ብራንድታት ወይ ገለ ትካላት ናይ መካይን ማለት እዩ ናተን ቫልዩ ወይ ክብሪ ናተን ብብዙሕ ዘይጎድል ኣሎ፣ ብብዙሕ ዝጎድል ከ ኣሎ። ስለዚ ኣየኖተን ክንርኢ ኢና ቀስ ኢልና። ብሓፈሻ ግን ኣብ ግምት ከነእትዎ ክንክእል ኣለና እንታይ ዓይነት ኢና ንገዝእ ከም ዘለና ማለት እዩ። ካልእ እቲ ትጓዓዞ ማይሌጅ፣ ክንደይ ማይሌጅ እያ ክትከይድ ደልያ? ብዙሕ እንተኮይና ሕጂ ኦፍ ኮርስ ብብዙሕ ሚእታዊት ከዓ ዋጋኣ ክትጎድል ትፅቢት ትግበረላ እያ። ትሑት እንተኸይዳ ከዓ ብትሑት ዲፕሪሺዬት ክገብር እዩ ማለት ብትሑት ሚእታዊት ክጎድል እዩ ወይ ከዓ ሪቴን ክትገብር ትኽእል እያ ንምባል ኢለ እየ። ኮንዲሽን ፅቡቕ ተኣልያ ተኮይንካ ደሓን ክትከውን ትኽእል እያ። እቲ ዴማንድ ወይ ከዓ ጠለብ ናይተን ሞዴል ከ ከመይ እዩ ኣብ ግምት ይኣቱ እዩ ማለት እዩ። ራይት፣ ኣብነት ኣብዚ ላትኩም ኦፍ ኮርስ ንሕና እዚአን ንገዝእ ማለት ኣይኮነን። ኣንለስ ቢሊዮነር ገለ ምስ ኮንኩ ከም በዓል ፖርሸ ዝኣመሰለ ዝገዝእ ኮይኑ ይስምዓኒ እየ ወይ ብዙሕ ክሳይ ኣይገብረልካኒ። ብሓፈሻ ግን ፖርሸ ካብተን ፅቡቕ ቀልጢፈን ዲፕሪሺዬት ዘይገብራ ወይ ከዓ ናተን ቫልዩ ሪቴን ዝገብራ ወይ ከዓ ናተን ክብሪ ዝዕቅቦ እየን። ንኣብነት እዚኣ GT3 RS ትበሃል ከም ትሪእዋ ዘለኹም 192,600 ትሽየጥ ብፓውንድ ማለት እዩ። ድሕሪ 3 ዓመት ከባቢ 151,000 ክትሽየጥ ትኽእል እያ። እዚ ከዓ ናይ ክንደይ ከባቢ 10 22 ሚእታዊ ጥራይ ጎዲላ ኣላ ማለት እዩ። ክሳብ 60 ክጎድላ ይኽእላ እየን ኢልና ነይርና። እዚኣ ግን ከባቢ 21.5 ሚእታዊ ጥራይ ክትጎድል ትኽእል። ፖርሼ ክንርኢ ከለና ማለት እዩ። ንምንታይ ኢለ ኣብነት የምፅኤልኩም ዘለኹ። ኦፍኮርስ ናይ ሚእትን ገለን ክንገዝእ ኢልና ኣይኮናን። እንታይ ገዲሰካ ገዛ ዘይትገዝእ ግን ወይ ኣብ ስቶክ ማርኬት ዘይተዋፍሮ ኦፍኮርስ፣ ወይ ወርቂ ዘይትገዝኦ ወይ ቢትኮይን ዘይትገዝኦ፣ ብዙሕ ኣሎ ኣፕሪሺየት ዝገብር ትገዝኦ። ድሌት ዘለዎ ሰብ ተኮይኑ ግን እዚ ኣብ ግምት እስከ ነእትዎ ይግባኣና ንምባል ኢለ ማለት እዩ። ኦኬ፣ ሶ እቲ መጀመርያ ኣሊና ኣለና፣ እቲ ትርጉሙን ጥቕሙን ጉድኣትን ርኢና ኣለና። ኣብ ናይ ዋጋ ውድድር ከዓ ክንኣቱ ኢና። ሕጂ ክነወዳድሮ ከለና እቲ ቀዳማይ ሰናሪዮ እቲ ናትና ኣብ ግምት ክነእትዎ ዘለና እንታይ እዩ? ናይ 30,000 መኪና ተስላ ክንገዝእ ደሊና ኣለና ንበሎ። ኦኬ፣ 30,000 ፓውንድ ዋጋ መኪና ተስላ ክንገዝእ ደሊና ኣለና ንበሎ። ስለዚ ክነወዳድሮ ክንፍትን ኢና። ፋይናንስ ክትገብር ከለኻ ወይ ብልቓሕ ዝበልናዮ ማለት እዩ፣ 3,000 10 ሚእታዊት ከፊልካ ኣለኻ ንበሎ። ኦኬ፣ 10 ሚእታዊት ከፊልካ 3,000 ዳውን ፔይመንት፣ እቲ ዝተረፈ ከዓ ሎን ጌርካ ኣለኻ፣ 27,000 ተለቂሕካ ኣለኻ፣ 3,000 ናትካ እዩ፣ ጠቕላላ 30,000 እታ ክብሪ ናይ መኪና ማለት እዩ። ኦኬ፣ ኢንትረስት ሬት ከም ዝረኣናዮ ኣብ ካናዳ ኣለና ንበሎ። ኦፍኮርስ ናይ ፓውንድ ናይ ኢንግላንድ እንዳሃብኩኹም እቲ ኢንትረስት ከዓ ናይ ካናዳ ሃበኩም ኣለኹ እየ። ሓፈሻ እቲ ኮንሰፕት ሓሳባት ክበኩም ስለ ዘለኹ እየ እምበር ሚእታዊት ካብ ቦታ ናብ ቦታ ክፈላለ ክእል እዩ፣ ካብ ሰብ ናብ ሰብ ከዓ ክፈላለ ክእል እዩ። ብኣቨሬጅ ግን ንኺዶ ናይ ካናዳ ሕጂ። ኦኬ፣ 7.5 ንዓመት APR ይኽፍሉኻ ኣለዉ ንበሎም። ነቲ 27,000 7.5 ሚእታዊት ዓመታዊ እናኸፈልካ ኣለኹ ክትቅፅል ኢኻ ንበሎ። ኦኬ፣ ናይ 5 ዓመት እያ እዚኣ ተስላ ሎን ጌርያ ዘለኹ ወይ ተለቂሕያ ዘለኹ ንበላ። ስለዚ ወርሓዊ ከባቢ 542 ካናድያን ዶላር ድዩ USD ድዩ ፓውንድ ክትከፍለላ ክትግደድ ኢኻ ማለት እዩ። ስለዚ ከምዚኣ ብምግባር ጥራይ ነቲኣ 7.5 ብምኽፋል ተወሳኺ ትኸፍሎ ኢንተረስት ወይ ወለድ ክንደይ ክኸውን እዩ? 5,520። እታ መኪና ክንደይ ወሲዳትልካ ኣላ ዋጋ ማለት እዩ? 35,520 እያ፣ 30,000 ኣይኮነትን። ስለምንታይ? ምክንያቱ ብላዕሊ ኢንተረስት ከዓ ናይ ተለቂሖምኻ ዘለዉ ትኸፍለሉ ስለ ዘለኻ። ክንደይ ሂብካ ኣላ ተኢሎምኻ? 30,000። ኖ፣ 30,000፣ እቲ 5,000 ከናበይ ክኸይድ እየ ዝብል ኣነ ብተወሳኺ ፋይናንስ ክሪኦ ከለኻ ማለት እዩ። ሶ ያ 35,520 ኣለካ። ኣውትራይት ወይ ከዓ ክትከፍሎ ተኾንካ ኣብኡ ከለኻ 30,000 ክትገዛእ ኢኻ፣ 30,000 በቃ፣ 30,000 ጥራይ ኢኻ ክትከፍሎም ዘለካ። ምክንያቱ 30,000 ዋጋኣ፣ ድሕሪ 3 ዓመት ኦፍኮርስ ዋጋኣ ክጎድል ይኽእል እዩ፣ ከምቲ ዝበልናዮ ከባቢ 12,000 ክትጎድል ትኽእል እያ ዋጋኣ። እዚ ኣብ ግምት ከነእትዎ ክንክእል ይግብኣና። ብሓፈሻ ግን ማዕረ ከምዚ ጽልዋ ክገብረላ ይኽእል እዩ። እዚ ክትሸጣ ከለኻ ማዕረ ክንደይ ሚእታዊት ጎዲላ ኣላ ኣብ ግምት ከተእትዎ ኣለካ። ምክንያቱ ፋይናንስ ወይ ልቓሕ ትገብር ተሃሊኻ ንኣብነት እቲ ልቓሕ ክበዝሕ ይኽእል እዩ። ካብቲ ንስኻ ሸይጥካስ ነቲ ልቓሕ ከማን ዘይክትከፍለሉ ደረጃ ክበፅሕ ይኽእል እዩ። ኔጌቲቭ ኤኩዊቲ ንብሎ ማለት እዩ። ስለዚ እዚ ከዓ ኣብ ግምት ከነእትዎ ይግብኣና። ብሓፈሻ ግን ገንዘብ እንተገዚእና ነታ መኪና እንታይ ዲፕሪሺየት ከም ትገብር፣ ድሕሪ 3 ዓመት ከዓ ብ12,000 ጥራይ ክትሸጣ ከም ትኽእል ኣብ ግምት ከተእትዎ። ኦፍኮርስ 12 ጥራይ ኣይኮነን፣ ንኣብነት 50 ሚእታዊ ዲፕሪሺየት እንተገይራ 15 ክሸጣ ትኽእል ኢኻ፣ 15,000። ሓፈሻዊ ግን ዲፕሪሺየት ትገብር ከም ዘላ ኣብ ግምት ከነእትዋ ክንክእል ይግብኣና። ኦኬ፣ ሶ እቲ ጥቕምን ጉድኣትን ናይ ፋይናንስ ከ እንታይ እዩ? ናይ ልቓሕ፣ ብልቓሕ ክትገዝእ ከለኻ፣ ብፋይናንስ ክትገዝእ ከለኻ እንታይ እዩ እቲ ፀገም? መጀመርያ እቲ ጥቕምታቱ ክንመፅእ ኢና። ሎወር ኢኒሻል ኢንቨስትመንት፣ ኣቐዲምካ ውሑድ ክፍሊት ከም ዝረኣናዮ 10 ሚእታዊት ብምኽፋል ብ3,000 መኪና ክውንን ክኢለ ኣለኹ። ኦኬ፣ ጥቕሚ እዩ እዚ። 30,000 የድልየኒ፣ 3,000 ዘድልየኒ ማለት እዩ። ክረዲት ስኮር ናትካ ክሃንፀልካ ክእል እዩ። ልቓሕካ ኣብ ሰዓትካ ትኸፍል እንተሃሊኻ እቲ ልቓሕ ናትካ፣ ናትካ ስኮር፣ ናትካ ክረዲት ክሃንፀልካ ተኽእሎታት ኣለዎ። ኦኬ፣ እዚ ግን ኣብ ሰዓትካ ትኸፍል ምስ ትኸውን ማለት እዩ። ኤኒወይ ናይ ክረዲት ስኮር ትምህርቲ ስለ ዘለኩም ክትሪእዎ ትኽእሉ ኢኹም። ፍለክሲብል ካሽ ፍሎው ክበካ ይኽእል። ንኣብነት 27,000 ኣነ ኣዋፊረ ወይ ገዛ ገዚአ እንተረኺበ ማለት እዩ፣ ገዛ መሊአ ድዩ ገለ ወርሓዊ ዝኣቱ ኣታዊ ክህልወኒ ይኽእል እዩ፣ ወይ ኣብ ዲቪደንድ ኣብ ስቶክ ማርኬት ብምውፋር ክህልወኒ ይኽእል እዩ። ኦኬ፣ ጥቕምታት እዚ ዝተረፈ ኩሉ ገንዘበይ ሳይኮንኩ ዘትሕዞ ዘለኹ ማለት እዩ። ንሓደስቲ መካይን ከዓ ክውንን ይኽእል እየ። ድሕሪ ክንደይ ዓመታት ኣፕግሬድ ክገብሮ ይኽእል እየ፣ ወይ ድሕሪ ክንደይ ኣዋርሕ ሓደስቲ ንዐን ቀይረ ሓደስቲ ክሕዝ ክሕግዘኒ ይኽእል እዩ። ጉድኣት ከ ናይ ፋይናንሲንግ ብልቓሕ ክተብል ከለኻ መጀመርያ ከምዚ ዝረኣናዮ ንኣብነት ናይ 30,000 35,000 ትውስኸልካ ዘላ፣ እቲ 5,000 ናይ ምንታይ እዩ? ኢንተረስት ትወለድ ከም ተወሳኺ ገንዘብ ትኸፍለሉ ኣለኻ። ወርሓዊ ክፍሊት ኦብሊጌሽን ንብሎ ማለት ኣብዚ ግዜ እዚ እስኻስ ናይ ግድን ክትከፍሎም ክትክእል ኣለካ። ኮሚትመንት ኣለዎ ማለት እዩ። ሶ ናፅነት ዶ ትደሊ ወላስ ከምዚ ወርሓዊ 500፣ 500፣ 500 ወፃኢ ክህልወካ ከሎ፣ ኦፍኮርስ እሱ ካብ ሰብ ናብ ሰብ ክፈላለ ክእል እዩ፣ ግን ሓደ ካብቲ ኔጌቲቭ ናቱ እዩ። ዲፕሪሺየሽን ሪስክ ከምቲ ዝበልክዎ ኔጌቲቭ ኤኩዊቲ ክህልወካ ይኽእል እዩ። ኔጌቲቭ ኤኩዊቲ ክህልወካ ይኽእል እዩ። እዚ ማለት ከዓ ካብቲ ተለቂሕካዮ ዘለካ ክትሸጥ ኣይትኽእልን ኢኻ ማለት እዩ። እቲ ልቓሕስ በቃ ካብ መጠን ንላዕሊ በዚሑ ኣሎ። ካብ እስኻ እታ መኪና ከም ዝበልናዮ 20 ሚእታዊት እንተቐኒሳ ድሕሪ ዓመት ወይ እንተጎዲላ፣ ክንደይ ኢኻ ክትሸጣ ትኽእል? 30,000 ዝነበረት ከባቢ 24,000 ንኣብነት እንተኾይና፣ እቲ ልቓሕካ ግን 26፣ 27,000 እንተኾይኑ፣ ኢማጂን እንታይ ይበዝሕ? እታ ሒዝካያ ዘለኻ ን 24፣ ተለቂሕካያ ዘለኻ ልዕሊ 24፣ 27፣ 28። ስለዚ ኔጌቲቭ ኤኩቲ ኣለካ ወይ ከዓ ኣሉታዊ ንብረት ኣለካ ማለት እዩ። እቲ ንብረት ወኒንካዮ ዘይኮነስ ብልዕሊኡ ኢኻ ትውነን ዘለኻ፣ ትእወድ ዘለኻ። ኦኬ፣ ስለዚ ፕሮስ ኤንድ ኮንስ ኣለና ኣብዚ፣ ጥቕምታትን ጉድኣትን ናይ ምግዛእ ከዓ ኣለና ማለት እዩ። ብጥቕሚ ክጅምር፣ ከም ዝበልኮ ወርሓዊ ክፍሊት የብልካን፣ ኢንተረስት ብላዕሊ ትኸፍል ኢኻ፣ እቲ 5,000 ዝበልናዮ ኣብነት በዛ 7 ሚእታዊት ምሃብ ማለት እዩ። ባዕልኻ ኢኻ ትውንና፣ ኣብ ድሌትካ ሰዓት ክትገዝኣን ክትሸጣን ትኽእል ኢኻ፣ ብድሕሪኡ ማለት እዩ ክትሸጣ ትኽእል ኢኻ። ወላ ሓንቲ ልዕሊ ኩሉ ከዓ ፒስ ኦፍ ማይንድ፣ ቅሳነት ይህበካ። ኦፍ ኮርስ ከምኡ ዝመርጽ ሰብ ክህሉ ይኽእል እዩ። ዕዳ ዘይፈቱ ሰብ ኣሎ። ንኣብነት ኣብ ኤውሮጳ ብዙሕ ዕዳ ኣይኣምኑን እዮም። ኣብ ኣሜሪካ፣ ኣብ ኢንግላንድ፣ ኣብ ካናዳ ክንርኢ ከለና ከዓ ደት ኢዝ ማኒ ይብሎ፣ ዕዳ ገንዘብ ይብሎ። ስለዚ ካብ ሰብ ናብ ሰብ ክፈላለ ክእል እዩ። እባ ዕዳ ኔበሎ፣ ኣነ ቀሲነ እየ ክነብር ዝብል ተሃልዩ፣ ዋይ ናት? ምርጫኻ እዩ ኩሉ ግዜ። ብሓፈሻ ንሱ ከዓ ሓደ ካብቲ ጥቕምታት ክህበካ ዝኽእል እዩ፣ ፒስ ኦፍ ማይንድ ወይ ከዓ ቅሳነት ናይ ሓንጎል ክህበካ ዝኽእል ማለት እዩ። ጉድኣት ከ እንታይ ኣለዎ? ሃየር ኣፕፍሮንት ኮስት ኣሎ። ከም ዝበልኩ 30,000 ብጣዕሚ ልዑል እዩ። ሎስ ኦፍ ሊኩዊዲቲ ኣለና። እቲ ገንዘብካ ኣብ ሓንቲ ንብረት ተታሒዙ ኣሎ ማለት እዩ። ሊኩዊድ በቃ ኣብ መኪና ጨቢጥካ ኣለኻ፣ ኣብ ካልእ ነገራት ንኸተዋፍረሉ ቁሩብ ተታሒዝካ ኣለኻ። እቲ ገንዘብካ ኤመርጀንሲ ወላ ክህልወካ ኣይክእልኒ። ካልእ ኣፖርቹኒቲ ኮስት ዝበሃል ኣሎ። እዚ ከዓ ኣፖርቹኒቲ ኮስት ማለት ከዓ ኣብቲ ኣዋፊርካ ስለ ዘለኻ በትካ ወፍሪ ይሓልፈካ ኣሎ ማለት እዩ። ኦኬ፣ በቲ ካልእ ነገራት ዝኾነ ነገር ሚስ ኣውት ትገብር ኣለኻ ወይ ከዓ ይሓልፈካ ኣሎ። ምክንያቱ እቲ ገንዘብካ ኣብ ሓንቲ ተታሒዙ ስለ ዘሎ፣ ኣብ ስቶክ ማርኬት ኣዋፊርካ 20፣ 30 ሚእታዊት ከተምፅኣሉ ትኽእል እንተ ነርካ ንኣብነት ሉዝ ትገብር ኣለኻ ወይ ከዓ እቲ ኣፖርቹኒቲ ኮስት ንብሎ የጋጥመካ ኣሎ። ኣብ ኢኮኖሚ ሓደ ካብቲ ፍሉጣት ዝኾነ ቃል እዩ እዚ ኣፖርቹኒቲ ኮስት ኢልና ንፅውዕ። ባይ ዘ ወይ ያ እቲ ዲፕሪሲዬሽን ዝበልኩ ከዓ ዋግኡ እንዳጎደለ ክኸይድ ትፅቢት ይግበረሉ እዩ። ስለዚ መዓስ ደኣ ፋይናንስ ይምረፅ? ካብ ኣውትራይት ትገዝኦ፣ ካብ ካሽ ትገዝኦስ መዓስ እቲ ፋይናንስ ወይ ከዓ ብለቓሕ ዝምረፅ? ኦኬ፣ ፋይናንሲንግ እንተደሊኻ ነዞም ዝስዕቡ ኮንሲደር ወይ ከዓ ኣብ ግምት ከነእትዎም ይግብኣና። ሓደ፣ ነቲ ወርሓዊ ክፍሊት ትመርፅ እንተኾንካ፣ ወርሓዊ ክፍሊት ካብ ሓንሳብ ከፊልካ ፍሌክሲቢሊቲ ሽዑ ምስቲ ገንዘብካ ገዛ ዲኻ ክትገዝኣሉ፣ ካልእ ነገራት ክትጥቀመሉ ከተዋፍረሉ ትኽእል ኢኻ፣ ወይ ከዓ ናይ ትምህርትታት ገለ ክትከፍለሉ ትኽእል ኢኻ። ንዝተፈላለዩ ነገራት ፍሌክሲቢሊቲ ይህበካ እዩ። ኦኬ፣ ምክንያቱ ቀዳምነት፣ ፕራዮሪቲ፣ መሪሕነት ልዕሊኡ ትሰርዖ ነገር ክፍሊት ክህሉ ይኽእል እዩ። ንኣብነት ናይ ወድኻ ትምህርቲ ክትከፍለሉ ክትግደድ ትኽእል ኢኻ። ናይ ገዛ ኸራይ ካልእ ተወሳኺ ገንዘብ ይህልወካ እዩ። ብሓፈሻ ወይ ወፍሪ ኣብ ስቶክ ማርኬት፣ ኣብ ቴስላ ድዩ ኣብ ኤንቪዲያ ክትመርፅ ትኽእል ኢኻ። ሪስክ ኣብ ግምት ምእታው ማለት ወይ ከዓ ንመንግስቲ ተለቂሕካ 20 ሚእታዊት ክበካ ዝኽእል እንተኮይኑ፣ ወል እቲ ኦፖርቹኒቲ ኮስት ዝበልና ኣብ ግምት ብምእታው እዚ ክምረፅ ይኽእል እዩ። ክሬዲት ስኮርካ ብጣዕሚ ድኹም እንተኮይኑ እሞ ከዓ ክቡካ ዝኽእል ኮይኖም ከዓ ሓጋዚ ክኸውን ይኽእል እዩ። ኣውትራይት ወይ ከዓ ምግዛእ ከ ደኣ መዓስ ኢኻ ኣብ ግምት ከተእትዎ ዝግብኣካ? መኪና ክትገዝኣሉ ፅቡቅ ዝኾነሉ ኩነታት እኹል ዝኾነ ገንዘብ እንተሃሊካ፣ ካሽ ኣቬላቢሊቲ ናትካ ማለት እዩ። ወርሓዊ ከዓ ሽዑ ክትከፍል ኣይደለኻን ኣለኻ። ነታ መኪና ንነዊሕ ዓመታት ክትዕቅባ ድልየት ምስ ዝህልወካ፣ እዚ ከዓ ያ እቲ ኢንተረስት ዝበሃል ልቓሕ ጠጠው ከተብሎ ትኽእል ኢኻ ማለት ኣይትኸፍልን ኣለኻ ልቓሕ፣ እዚ ኢንተረስት ወይ ወለድ ማለት እዩ። ብዘይ ልቓሕ ከዓ ፋይናንሻል ፍሪደም ወይ ከዓ ናፅነት ናይ ፋይናንስ ክትረክብ ድልየት ምስ ዝህልወካ ሓደ ካብቲ ኣማራፂታት ክኸውን እዩ። ክትገዝኣሉ ዝምረፀሉ ግዜ መዓስ እዩ? ነታ መኪና ንነዊሕ ዓመታት ክትሕዛ ምስ ትደሊ፣ ኢንተረስት ወይ ከዓ ወለድ ክትከፍል ምስ ዘይትደሊ፣ ፋይናንሻል ስታቢሊቲ ንኽህበካ፣ እዚ ከዓ ወርሓዊ ክፍሊ ዘይትኸፍለሉ ማለት እዩ። ሙሉእ ዋንነት ንክህልወካ ኸ። ስለዚ ኣብ ድሌትካ ግዜ ክትሸጣ ምስ ትደሊ ሓጋዚ ይኸውን እዩ። ሶ ፋይናንስ ክገብር ዝደሊ ሰብ ውሑድ ገንዘብ ዘለዎ ቀልጢፉ መኪና ግን ክገዝእ ዝደለየ እንተኮይኑ ሓደ ካብቲ ኣማራፂታት ክኸውን ይኽእል እዩ። ምክንያቱ ኩሉ ሰብ ኣይኮነን 30,000 ዘለዎ። ከም ዝበልናዮ 3,000 ኦኬ፣ ወርሒ ድዩ ክልተ ወርሒ ሰለስተ ወርሒ ሰሪሕካ ተምፅኦ ትኽእል ኢኻ። 30,000 ግን ኦፍ ኮርስ ዓመት ክልተ ዓመት ክወስደልካ ስለ ዝኽእል ሓደ ካብቲ ኣማራፂታት ክኸውን ይኽእል እዩ። ኤኒዋን ቢልዲንግ ክሬዲት ስኮር ትሃንፅ እንተሃሊኻ ክኸውን እዩ። ካልእ ፋይናንሲንግ ኢና ንብል ዘለና ኣብዚ። ካልእ እዚ ካሽ ፍሎው ምስ ትደሊ ኢልና ኢና ቅድምና ዋላ ጠቂስና ፀኒሕና። ካሽ ፍሎው እንተደሊኻ ወይ ኣብ ስቶክ ማርኬት ድዩ ካልእ ነገራት ከተዋፍሮ ምስ ትደሊኻ ሓደ ካብቲ ኣማራፂታት ይኸውን እዩ። ኣፕግሬድ ከዓ። ኦኬ፣ So making decision ወይ ከዓ ውሳነ ክትውስን ከለኻ ነዚኦም ሕቶታት እዚኦም ብምሕታት ፅቡቕ ውሳነ ክትውስን ክሕግዙኻ ክኽእሉ እዮም። እኹል ገንዘብ ኣለካ ድዩ ኣብዚ ግዜ እዚ ክሳብ 34 ሽሕ ዝኸውን መኪና ክትገዝእ? ወይ ወርሓዊ ክትከፍል ማለት ኮምፎርታብል ዲኻ? ምቹእነት ይህበካ ድዩ? ካብ ስራሕ ክትስጎግ ትኽእል ዶ? ዝኾነ ፀገማት ኣሎ ድዩ? ኣታዊኻ ፅቡቕ ድዩ? እዚ ከዓ ኣብ ግምት ከተእትዎ ክትክእል ኣለካ። ወርሓዊ ክትከፍል ፀገም ዘይብልካ ተኮይኑ ሕጂ ፋይናንስ ምግባር ሓጋዚ ክኸውን ይኽእል እዩ። ናትካ ዕላማ ምስታ መኪና ኸ እንታይ እዩ? ንዓመት ወይ 2 ዓመት ዲኻ ኡበር ሰሪሕካ ክትሸጣ ክትቅይራ፣ ወላስ ንትምህርቲ መበፃፅሒ ንቆልዑ ዲኻ ትጥቀመላ ኣስቤዛ መግዝኢ? ስለዚ እዚ ኸ ኣብቲ ዕላማታት ኣብ ግምት ከተእትዎ ይግባኣካ። Would the cash used for buying outright earn? እዚ ኸ ዓብ ሕቶ እዩ። እዛ ጠቕላላ ትገዛእ ዘለኻ 30 ሽሕ ኣብ ካልእ እንተተዋፍሮ ነርካ ዝበለፀ ውፅኢት ከምፅኣልካ ይኽእል ነይሩ ዶ ኣይነበረን? In reality ክሪኦ ከለኹ ሓቂ ሓሽ ናይ መካይን ብጣዕሚ ልዑል ስለ ዝኾነ ናይ መኪናኻ ጠቕላላ ክፍል ኣቢልካ ምቕሳን ዝፅላእ ኮይኑ ኣይስማዓንን እዩ። እዚ ግን ሓደ ካብቲ ነብስኻ ክትሓቶ ዝግባኣካ ሕቶታት እዩ ማለት እዩ። ኦኬ፣ ሶ ኣብ መወዳእታ፣ መዘማ እንተዝበሃል ኮንክሉዥን ወይ ከዓ መዛዘሚ፣ ኣብዚ ኣለኩም ኣየናይ ንዓኻ ክምችኣካ ዝኽእል ወይ ኣየናይ ምሳኻ ዝኸይድ ኣብ ግምት ንኸተእትዎ፣ financing suits those flexibility with cash needing credit score ዘድልዮ ወይ ከዓ flexibility ወይ ከዓ ናፅነት ክህበካ ዝኽእል እንተደሊኻ ፋይናንሲንግ ክትደሊ ትኽእል ኢኻ። Buying outright ወይ ከዓ ጠቕላላ ክትገዝኣ እንተደሊኻ ከዓ እኹል ዝኾነ ካሽ ዘለዎ ሰብ ፋንድ ኢልና ንፅውዖ። እዚ ከዓ ኣብ ወርሓዊ ትኸፍሎ ክፍሊት ከይበዝሓካ መታን ብሓንሳብ ስለ ዝኸፈልካዮ ሽዑ ኣብቲ ካልእ ነገራትካ ከተተኩር መታን ምስ ትደሊ ከዓ ጠቕላላ ክትከፍሎ ትኽእል ኢኻ። ሪያሊቲ ከምቲ ዝበልክዎ ኖርማል ተኮይኑ እርግ ዝበላ ናይ ድሕሪ 2 ዓመት 3 ዓመት ዝተጠቀሙለን ክትገዝእ ከለኻ ከም ዝበልክዎ ብ30፣ 40፣ 50 ሚእታዊት ዲስካውንት ወይ ከዓ ጎደሎ ትረኽበን ስለ ዘለኻ ዕብይ ማስ ነዊሕ ዓመታት ዝተጠቀሙለን ክትገዝእ ትኽእል ኢኻ። ከም ዝበልክዎ ግን ንኣብነት ኣብ ትሕቲ ካልእ ሰብ ኮይንካ ክትሰርሕ እንተኮይንካ ዓበይቲ ትካላት ኣለዉ፣ ንኣብነት ብዙሕ ገንዘብ ክኸፍሉካ ዝኽእሉ ከም ታክስ፣ ከም ናይ በዓል ኡበር መሳሊ ማለት እዩ። እንተኮይኑ ግን ስፔሻል መካይን ናይ 50 ሽሕ፣ 60 ሽሕ ገለ ሓደስቲ ክኾና ኣለዎን ዝብል ሕግታት ምስ ዘለዎም ከዓ ኦፍ ኮርስ ፋይናንሲንግ ክትመርፅ ክትግደድ ትኽእል ኢኻ። ምክንያቱ እቲ እኹል ገንዘብ ዘይብልካ ክኸውን ስለ ዝኽእል። ብሓፈሻ ግን no one size fits all፣ እዚ ንኩሉ ሰብ ሓደ ዓይነት መምርሒ ኣይኮነን ክኽተል። ሜይቢ ከም ዝበልኩኹም ናይ 50 ሽሕ ዘድልዮ ሰብ ክህሉ ይኽእል እዩ፣ ናይ 10 ሽሕ ዘድልዮ ክህሉ ይኽእል እዩ። ኣነ ከዓ ናይ 2 ዓመት፣ 3 ዓመት፣ 4 ዓመት ዝተጠቀሙለን መካይን ክገዝእ ወላ ሓንቲ ፀገም የብሉን፣ ምክንያቱ እቲ ገንዘብ ክውሕደለይ ይኽእል እዩ ማለት እዩ። So hopefully እዚ ሓጋዚት ኮይና ረኺብኩማ ክትኮኑ። I know፣ ማስ ዝበዝሐ ኮንሰፕት ሓሳባት ትፈልጥዋ ነርኩም ክትኮኑ ትኽእሉ ኢኹም። ብሓፈሻ ግን ካብ ዓይነት ኣገዛዝኣ ናይ ፋይናንስ ናይ ሎን ተደሊኹም ግን ኣብዚ ዲስክሪፕሽን ወይ ከዓ ኣብዚኣ ክገድፈልኩም እየ፣ ክትርእይዋ ትኽእሉ ኢኹም። ናይ ኩሉ ናይ መካይን ትገልጽ ማለት እዩ። ሰሰናይ።